سلام تغطات الناس channel كمي كنيخم كمي تخونو كم وتر لومون كلنا تعبينا تتغمنا نارست عزالكم قريبا له كسام مودا تغطيلكم كنت تسمعوا دما بتاعتنا يعدمكم لو من ريارستي نخلنا كتغمنا تخل عرستي يعني صادما متشم كل سب حدش سب كله على خلو دس يبليو حدش سب نخفالت مس حدش سب نخلالي زيد اللي سبيه لان مغنياتو تحريت ملستيلنا كلهم تم نفلطهم سبات حدا معاتي ኣይንፈልጦም ኢና ነርና እንተኾነ ግን ብፍላይ ካብ ባህልና ካብ ሕብረተሰብና ውፅእ ምስ ዝበሉ ክንላለ ከለና ብዙሕ ግዜ የፍርሃናን የፅላኣናን እዩ ነቶም ሰባት ክንላለ ስለ ንፀላ ኣይኮነን እንታይ ክንዛረብ ምስኦም ስለ ዘሸግረና እዩ እዛ ናይ ሎሚ ቪድዮ ኤግዛክትሊ ነዛ ቦታ እያ ኣብ ሓድሽ ቦታ ምስ ሓደሽቲ ሰባት ትራኸበሉ እንታይ ክትሓቶም ትኽእል ሕቶ ጥራይ ዘይኮነ እዚ ሕቶ እዚ እንተሓቲትካዮም ልቦም ከፊቶም ክዛረቡልካ ክእሉ ልዕሊ ኩሉ ድማ ብዛዕባ እቲ ሰብ እንታይ ዓይነት ሰብ ምዃኑ ገምጋም ክትወስድ ትኽእል እዚኣ መምዘኒ ናይ ሰባት ንክንወስድ እውን ትሕግዘና እያ እዘን ናይ ሎሚ ሕቶታት እቲ ሰብ እንታይ ዓይነት ሰብ እዩ ምሳኻ ይኸይድ ድዩ ምሳኺ ይኸይድ ድዩ ንኽትፈልጥ ኣገዳሲት ስለ ዝኾነት ክሳብ መወዳእታ ክትክተልዋ ክሳብ ኣብ ራብዒትን ሓምሸትን ዘለዋ ብፍላይ very important እናበልኩ let's get started now. So, do you want to know others' personality? ናይ ሰባት personality ከመይ ጌርካ ትፈልጦ ኣብቲ መጀመርያ ትራኸበሉ ምሶም ከመይ ጌርካ personality ወይ ናቶም personality እንታይ ክንብሎ ንኽእል I want your word ትርጉም ናይዛ personality ብትግርኛ ክትፅሕፉለይ ኣብ ታሕቲ ክፅበ ንኩልና ክትምህረና ማለት እዩ personality ንዓይ እንታይነት ናይቶም ሰባት ክንብሎ ንኽእል ወይ ተሓሳስቦም ገለ ዝተፈላለየ ነገራት ግን ብዙሕ ግዜ ፐርሶናሊቲ እውን ንብሎ ኢና ፐርሶናሊቲ ናይቲ ሰብ ከምዚ ንብል ኢና ንጥቀመላ ኢና ተቓል ሳይኮሎጂካል ቃል እያ ሶ ካብ መጀመርያ ፐርሶናሊቲ ናይ ሰብ ንክንፈልጥ ዝጠቕሙና ወይ ክንጥቀመላ ንኽእል ሕቶ ምስ ሰብ ክንራኸብ ከለና please describe yourself ነፍስኻስ ብኸመይ ትገልፃ እስኪ ነፍስኻ ግለፀለይ ኢልካ እንተሓቲትካያ ንሰብ ወይ ከዓ how would you describe yourself is the right question بتاعتنا مالتيو نفس خاص بخمي تقلت عن تلك النسب استفلالي ملسك باكايو they might talk about their personality their job their family استفلالي ملسك وناقول بزعبا صدرهم بزعبا سرحهم بزعبا انت عين سبات مخانهم بزعبا هوبيناتهم استفلالي ملسك ونا يقولوا بتزبنا ملسي بزي قدس يقدس التملسزبنا whatever the answer will whatever they answer will generally show their priorities in life. እቲ ዝቡና መልቲ ብዘይ ገድስ እንታይ እዩ ብዛዕባ ኣብ ሂወቶም ዘለዎም ቀዳምነት ዝገልፅ እዩ ክኸውን ስርሑ ገዲፉ ብዛዕባ ፋሚሊ ጥራይ ዝዛረበልካ ናይ ፋሚሊ ፕራዮሪቲ ከም ዘለዎ ወይ ድማ ብዛዕባ ስራሕ ጥራይ ዝዛረበካ ስራሕና ቀዳምነት ከም ዝኾነ ወይ እውን ብዘይ ገድስ ብዛዕባ እንታይ ይዛረባሉ ብዛዕባ ኩዕሶ ጥራይ ተዛሪብካ ቀዳምነት ናቱ ኩዕሶ ምዃኑ ክትፈልጥ ትኽእል ስለዚ it just shows their priorities in life ሰባት ኩሉ ግዜ ብዛዕባ ነፍስኹም ግለፁ ክበሃል ከሎ ነታ ኣብ ነፍሶም ትዝበለፁ ዝበልዎ እዮም ክገልፁ ዝፍትኑ and that exactly describes what their priorities in life is. You can observe what they love to do and what they are actually doing for living. ስለዚ ካብቲ መልሶም ድማ ምናልባት ስርሖም ገዲፎም ብዛዕባ ናቶም ሆቢ ጥራይ ዝዛረቡ እንተኮይኖም እዚኦም ሰባት እዚኣቶም እንታይ ከም ዘፍቅሩ እንታይ ደስ ከም ዝብሎም ፈሊጥና ኣለና እቲ ስርሖም ምናልባት ግድን ክሰርሑ ስለ ዘለዎም ይሰርሕዎ ክኾኑ ክእሉ እዮም ስለዚ ትፈልጥ ኢኻ እዚ ሕጂ መፍረዲ ማለት ኣይኮንኩን ንክንፈርድ ኣይኮና ንፈልጥ ዘለና ኣቓልቦ ናይቶም ሰባት እንታይ ምዃኑ ንምፍላጥ እዩ ምክንያቱ ራፖርት ክትገብር ኣለካ ወይ ከዓ ክልተ ኢኻሲ መምዘኒታት እናወሰድካ ምስ ተቐራረብካ እቲ ዝምድና ዝፍጠር ወይ ዕርክነት ዝፍጠር what's your biggest accomplishment ካልአይቲ ሕቶ ልክዕ ምስ ትኻይድ ነፍሶም ምስ ገለፁልካ እንታይ ክትሓትዎም ትኽእሉ this is very very important question. What are your biggest accomplishments? ኣብ ሂወትሲ እቶም ዝበለፁ ንስኻ ትኮርዓሎም ፍፃሜታት ወይ ዝፈፀምካዮም ነገራት እንታይ እዮም? By the way, ንግረ መንገደይ እዛ ቪድዮ እዚኣ እንተኽኢልኩም ንነፍስኹም እናሓተትኩም መልሲ ክትረኽቡላ መልሲ ክትፅሕፍዎ እንተኽኢልኩም you will always be prepared for communication ምስ ሰባት ክትራኸቡ ከለኹም ኩሉ ግዜ ቅሩብ ዝኾነ መልስን ብዛዕባ ነፍስኩም ፅቡቅ ዝኾነ መግለፅን ክህልወኩም ይኽእል ልክዕ ከም ኢንተርቪው ክትከይድ ከለካ ፅኢልካ ኣይትኸይድ ንኻ ተቐሪብካ ክትከይድ ኣለካ ምክንያቱ ዋላ እኳ ብዛዕባኻ ይኹን ኩሉ ግዜ ተቐሪብካ ምፅናሕ ዝበለፀ ውፅኢት እዩ ዝህበካ So what are your biggest accomplishments? This shows where their interests lie. Is it sport, personal, professional? You will
you will see كده فعلا you will see what makes them proud or tick هاي مالتي زي أبزي تزرع على عوت نسخهم ويكا ዝተጎናፀፍኩሞ ዘኹርዓኩም ዓወት እንታይ እዩ ኢኻ ትብሎም ዘለኻ ስለዚ ኣብዚ ሕቶ እዚኣ ክምልሱ ከለዉ እንታይ ቀንዲ ባህግናቶም ክትፈልጥ ኢኻ ብዛዕባ ስፖርት ድዮም ክዛረቡ ብዛዕባ ስራሖም ድዮም ክዛረቡ ብዛዕባ ውልቃዊ ሂወቶም ድዮም ክዛረቡ ኮታስ ኣብየናይ ዓውድዮም ኩርዓት ዝስምዖም በቲ ዝተዓወትዎ ስለዚ ሓደ ካብቲ ንስኻ ንኣናተይ ክገልፀልኩም እንተኮይነ ካብቲ ኩሉ ወፂአ ናብዚ ሰላም ዘለዎ ዓዲ ክበፅሕ ወሲደዮ ዝመፅኣኹ መስገድላት ሓደ ካብቲ ዓወተይ ካልኣይ ስድራይ ዘለኒ ፋሚሊ is one of my pride ድሕሪኡ ትምህርተይ ስራሐይ ዝተፈላለየ ክኸውን ይኽእል ስለዚ ገለ ካብቲ ኣብ ሂወትና ቀለልቲ ንሪኦም ግን ኣገደስቲ ክፋላት ናይ ዓወትና ክኾኑ ይኽእሉ ስድራና is one a big accomplishment if you feel so ካልኣይቲ ነጥቢ ነቲ ሰብ ክንሓቶ ንኽእል ዘንብብዎ መፅሓፍትን ዝከታተልዎ ቻነላት ሎሚ ተቐይሩ ትምህርቲ ኩሉ ሰብ ኣነ ንኣብነት እንታይ ቻነል ትኽተል ኢልካ ቻነል ተነጊርካኒ ሪል እንታይ ዓይነት ሰብ ክትከውን ከም ትኽእል ምሳይሲ ዝምድና ኣለካ ድየብልካ ንኽፈልጥ ይሕግዘኒ እዩ ስለዚ it's very important not only books ምክንያቱ ሰባት ስቕ ኢሎም መፅሓፍቲ ናይ ምድርዳር ናይ ምጥቃስ ባህሊ እውን ስለ ዘሎ ስለዚ ቻነል ዝኽተልዎ እንተሪኢኻ then you know እንታይ ዓይነት ትሕዝቶ ወይ እንታይ ዓይነት ነገር እዮም ክከታተሉ ዝፈትው ብኻልእ ዘራርባ እዚ ትሕዝቶታት ዝምሳኻ ይኸይድ ኣይከይድን ንኽትፈልጥ እውን ምክንያቱ እቲ ኮንሱም ትገብሮ ሓበሬታ መን ምዃንካ ንዓኻ እውን ሼፕ ይገብረካ እዩ ስለዚ እቲ ንሳቶም ኮንሱም ዝገብሮ ትሕዝቶ ምፍላጥ ኣገዳሲ ኮይኑ ይርከብ This is a great question and the answer will vary widely ስለዚ እዚ ሕቶ ምስ ሓተትካ ክልተ ሰለስተ መፅሓፍቲ ንስኻ ተንብበን ጥራይ ክትፅበ የብልካ መልሲ ኣዝዩ ገፊሕ ክኸውን ስለዚ and that's very important you will quickly be able to see whether you share the same interests or not ስለዚ ካብቲ ኣመልሶም እንታይ ተንብብ ዝበለፁ መፅሓፍቲ ዘንበብካዮም ኣብ ዝቐረባ ግዜ ኣብ ምሉእ ሂወትካ ኣይኮነን lately ዝሓለፈ ሒደት ኣዋርሕ ዝበለፀት መፅሓፍ ዘንበብካያ እንታይ እያ ወይ ድማ ዝበለፀ ቻነል ትኽተሉ ትሕዝቶታት እንታይ እዩ ኢልካ ምስ ሓቶም ነቶም ሰባት ኩሉ ግዜ እትሶም ዝቡኻ መልሲ ኢንትረስት ናቶም ቀዳምነታት ወይ ናቶም ድሌታት ኣበይ ምዃኑ ኣበይናይ ዓውዲ ከም ዘድህቡ ይበካ first you will work out the non-readers from the readers ቀዳማይ ናይ ትምህርትን ናይ ዕቤትን ዝኾኑ ሰባት ካብ ዘይኮኑ ሰባት ንኽትፈልዮም ብቐሊሉ ይሕግዘካ እቶም ዘየንበቡ ብሓቂ ኣየንበቡ ኣየንበብኩን እንተኢሎምካ then you know ኣንበብቲ ድዮም ኣየንበብትን ትምህርቲ ድዮም ዝመሃሩ ወይስ ካልእ መዘናግዒ ጥራዮም ግዜኦም ዘጥፉ እታ ሕቶ እውን ነቶም ዘየንበቡ ምናልባት ስትሬንጅ ክትኮኖም እያ እንታይ ሕቱ እዩ እዚ መፅሓፍ ኢልካ ወይ ቻነል እንታይ ዓይነት ቻነል እየ ክነግረካ እሞ ኢቭን ቻነል ኣይፈልጥዎን እዮም እቶም ናይ ትምህርቲ ወይ ገለ ዘይከታተሉ ወይ ናይ ሓደ ኣርእስቲ ዘይከታተሉ ቻነል እንታይ ምዃኑ እውን ከይፈልጥዎ ክእሉ እዮም ምክንያቱ ኣብ ዩቱብ ዝመፅኦም ስለ ዝኽተሉ ደርፊ ዝሰምዕ ነተን ቻነላት ከይፈልጠን ይኽእል እዩ ምክንያቱ እታ ደርፊ ብቕድሚት ስለ ትመፅእ then you will be quite you wouldn't know exactly እቲ ቻነል ፍሉይነት ናቱ ኣይረኣየካን እዩ ምክንያቱ ደርፊ ናይ መን ኣበይ ትወርድ I don't know ንዓይንቲ ሓቲትኩም I don't know ደርፊ በዓል ይመፅእ ናይ ንደርፊ ወይ ንስነ ጥበባዊ ስራሓት ከዳኽል ኢለ ይኮንኩን እቶም ስነ ጥበባውያን እዮም ሓያላት እምበር ቻነል ኣይኮኑን ሓያል ስለዚ እቲ ስነ ጥበብ ካበይ ይመፅእ ኣሎ መን እቲ ስነ ጥበባዊ እዚ ብርግፅ ፈልጠ እያ ቻነል ግን ኖት ነሰሰርሊ ስለዚ እቲ መፅሓፍ እቲ ቻነል እውን መን ምዃኖም ይነግረካ እዩ so first you will work out the non-readers from the readers some will be honest others will try to lie ገሊኦም ብሓቂ ሶሪ ኣነ ንብብኒ መፅሓፍ ወይ ናይ ትምህርታዊ ናይ ክተልኒ ይኽእሉካ ኩሉ ገሊኦም ግን ኩለል ክብሉ ክደኽሙ እዮም እንታይ ኣንቢበ ነይረ ገለ መለ ገሊኦም እውን ኢምፕረስ ክገብሩካ በቲ ዘንብቦ መፅሓፍ ኢምፕረስ ክገብሩካ ክፍትኑ እዮም እዚ እውን ሓደ ሬቨሌሽን ወይ ከዓ መግለፂና ብዛዕባ እቲ ሰብ እዩ so among the readers ካብቶም ዘንብቡ you will find people who either prefer business self-help books or novels or science ካብቶም ዘንብቡ እንታይ ዓይነት ፊልድ የንብቡን ክሰሚኻ ገሊኦም ፊክሽን ምንባብ ይፈትው ገሊኦም ሳይንስ ሪሌትድ መፅሓፍቲ ገሊኦም ሰልፍ ሄልፕ ከመይ ጌርካ ባህርታትካ ትልውጥ ከመይ ጌርካ ቁጠባኻ ትዕሪ ዝብል ሰልፍ ሄልፕ ቦክስ ዝበሃል ካልኦት ድማ ብዛዕባ ቢዝነስ ከመይ ጌርካ ስትራቴጂ ናይ ቢዝነስ ትገብር ከመይ ጌርካ ኣብ ኮርፖሬሽን ንላዕሊ ገፅካ ትኸይድ so much of business books ስለዚ እንታይ ዓይነት መፅሓፍ የንብቡ ብምስማዕ ብምፍላጥ እንታይ ዓይነት ምሳኻ ዝምድና ኣለዎም ንኽትፈልጥ ይሕግዘካ ማለት እዩ perhaps you can find someone who shares an interest like yours ንግረ መንገድኻ ድማ ሓደ ልክዕ ከም ናትካ ባህሊ ዘለዎ ወይ ባህሪ ዘለዎ ድሌታት ዘለዎ እውን ክርከብ ይኽእል እዩ ይብሉና number 3 who is your personal hero መን እዩ ውልቃዊ ሂሮ ናትካ ወይ ከዓ ተድንቆ ሰብ ዝለዓለ ተድንቆ ሰብ መን እዩ ትብሎ
لذي نمن زيادة يدنقو انت عين السبات مخانو وانت عين البهاري كم زفتو يقلت النايم. A meaningful question to ask. Zihaji, who is your personal hero? See, very meaningful question here. Some will say a family member, while others will describe an athlete or a celebrity. قاليهم ناي سدروم أبوهم دي حوهم دي أوكم دي قبل خلو قالوا جن وي أب سبورتي نفع زخاني athlete قبل خلو قالوا كا celebrity أب استفل عليه أب سنة باب خونخد أب فيلم خونخد هذا هيرو قلت قلنا خلو. Do they look up to the civil rights activist Martin Luther King, or do they look up to Donald Trump? ስለዚህ ካልኦ ድማ ካብቲ መልሶም ድማ ክልተ ጫፋት ይቦም ናለው ነቲ ናይ civil rights ዓብይ ንጉስ ወይ ከዓ ዝለዓለ ሽም ዘለዎ ዶክተር ማርቲን ሉተር ኪንግ ጁኒየር ድዮም ዝሓዝቡ ከም ኣብነት ናይ ሰላማዊ ሰብ ድዮም ሂሮ ዘለዎም ወይስ ከም ዶናልድ ትራምፕ ዘለዎም? ስለዚ ክልተ ጫፋት ማለት እዩ። ማንዴላ ድዮም ዘድንቁ ትራምፕ። ስለዚ እንታይ ማለት እዩ ኣበይናይ ቦታ እዮም ዘሎ? ስለዚ ሓደ ሰብ ስኒ ዶናልድ ትራምፕ የድንቕ እየ እንተኢሉካሲ then you have a picture already እንታይ ዓይነት ሰብ ምዃኑ። እንደገና ማንዴላ እየ ዘድንቕ ክብላካ ከሎ then you have also ናይ forgiveness ናይ leadership ናይ really ነዊሕ ግዜ ኣብ ዕላማታቱ ክፀንዕ ዝኽኣለ ስእሊ እዩ። በአንጻሩ ድማ ናይ ኣብ ዶናልድ ትራምፕ ተልካኻ ነፍስኻ ምፍታው ድሌታትካ ጥራይ ምላይ ስስዐ እዩ ዘርኢ ብናተይ ርድኢት ማለት እዩ። You will learn a lot about their values here. እንታይ እዮም ክብርታት ናቶም ድማ እንታይ እዩ ንኽትፈልጥ ይሕግዘካ። ከምኡ ሓንቲ ውስኻ ኣቢልካቶ what is it that makes the hero stand out? እንታይ እዩ ነቲ ስኻ ትፈትዎ ሰብ ፍሉይ ዝገብሮ ኢልካ እንተ ሓቲትካዮም ድማ ዝበለፀ መልሲ ክቡኻ ወይ ከዓ ዝበለፀ ስእሊ ብዛዕባኦም ክትወስድ ኢኻ። Why? This can reveal the traits, characteristics they aspire to have in themselves. ዶናልድ ትራምፕ እየ ዝፈቱ ኢልካ እንታይ ኻ ኣብ ዶናልድ ትራምፕ ደስ ዝብለካ ፍሉይ ናቱ እንተኢልካ እቲ ኣብ ቢዝነስ ዝለዓለ ፃዕሪ ዝገብሮ እንተኢልካ this is a good thing already. ምክንያቱ ዶናልድ ትራምፕ financially he is successful. ስለዚ እንተኾነ ግን እቲ ናይ ካልኦት ፅሊ እቲ ስስዐ እቲ ንዓይ ጣዕመኒ ጥራይ እንድሕር ኮይኑ then you know እንታይ ዓይነት traits ኣለዎ እዚ ሰብ እንታይ ዓይነት traits እዩ ዘድንቕ ወይ እንታይ ዓይነት ባህሪ እዩ ዘድንቕ ፈሊጥካ ኣለኻ። ከምኡ ድማ ባራክ ኦባማ እየ ዝፈቱ እንተኢልካ ዓይናይ ክፋል ናይ ባራክ ኦባማ እንታይ እዩ እቲ ናይ ባራክ ኦባማ ደስ ዝብለካ? ንዓይ እንተሓቲትኩምኒ እቲ ኣብ ፋሚሊ ናቱ ዘለዎ ክብርታት፣ እቲ ኣብ ሰባት ዘለዎ ክብርታት፣ እቲ ኣብ ኩሉ ዓለማት ዘለዎ ክብርታት ኣብ ኣገላልፃ ናይ ቃላቱ that's what I appreciate and he's one of my personal heroes really. Come president in America the come person is really a person that you can look up ንቕድሚኻ ከም role model ክትጥምቶ ትኽእል ሰብ ስለ ዝኾነ ንዓይ። ራብዓይ what's your dream job ኢልካ ክትሓቶም እዚኻ እዚሓቶ እዚኣ ድማ ነቶም ሰባት ደስ ዝብሎም ንኽገልፁ ዕድል ክትቦም ስለ ትኽእል ናይ ሕልሚ ስራሕካ ድሌትካ ክትሰርሕ እንተዘፍቅሩልካ እንታይ እዮም ዝኾነ ስራሕካ ኢልካ ምስ ተሓቶም some will show that they are creative type and highlight the creative pursuits. Others will try to be funny and describe jobs that don't even exist. ገለገለ ሰባት ኣብዚኣ መልሲ እዚ ክሬቲቭ ምዃኖም ኣነ ከምዚ ስነ ጥበበኛ ክኸውን ከምዚ ክኸውን ከምዚ ስለዚ እቲ ክሬቲቪቲ ወይ ከፈጠራውነቶም ዝገልፅ ነገር ክነግሩ ክእሉ ካልኦት ከዓ ኣብ ዓለም ዘየለ ስራሕ ንኣብነት I don't know ንሰባት ምዝንጋዕ ዘሎ ስራሕ እንጂ ግን it could be anything I don't know እንዳ ሻሂ ኸይድካ ነቶም ሻሂታት ምድናቕ ወይ ከዓ ነቶም ሻሂታት ምሕጋዝ I don't know whatever it could be። ስለዚ ሰባት ዝተፈላለየ ኣብ ልቦም ዘለዎም ባህጊ ምስ ደቀይ ክፃወት ምዓል ክብልካ ክእሉ እዮም ከም ስራሕ ከይከውን ይኽእል እዚ ግን ስራሕ ክኸውን ይኽእል ምናልባት ኣገባብ ተፈሊጥካሉ ምክንያቱ ኣብ ፋሚሊ ናቶም ምስ ደቆም ብምፅዋት ዝለዓለ ስራሕ ዝገብሩ ዘለዉ እቲ ግዜ እዚ ብዙሓት እዮም ሳላ ቴክኖሎጂ everything is possible. So whatever they respond with it will reveal if they have thought about the question a lot or not at all. ካብቲ መልሶም ተመርኪዝካ እንታይ ክትፈልጥ ትኽእል እዞም ሰባት እዚኣቶም ብዛዕባ ናይ ሕልሚ ስርሖም ይሓስቡ ድዮም ኣይሓስቡን? እቲ ናይ ሕልሚ ስርሑ ኩሉ ግዜ ኣብ ርእሱ ዝመፅኦ ሰብ ቀልጢፉ መልሲ ክበካ እዩ ወይ መልሲ ሓደ ፅቡቅ ዝኾነ ስፍሕ ዝበለ መልሲ ክበካ እዩ። እቲ ብዛዕባ ናይ ሕልሚ ስርሑ I don't know ይኽብለካ ምክንያቱ they don't even think about their dream job. ብዛዕባ ናይ ሕልሚ ስርሖም ኣይሓስቡን እዮም ከማን that's also not a good thing. ስለዚ ኩሉ ግዜ ከም ሰብ ኩሉ ነገር እንተዝወሃበና ግዜና በይ መጥፋናዮ ናይ ሕልሚ ስራሕና እንታይ ምኾነ ክንፈልጥ ክንክእል ኣለና መልሲ ክህልወና ኣሎ that's very very important. Interestingly, the question gets asked a lot in real life job interviews. So you better get familiar with that. ስለዚ እዛ ሕቶ እዚኣ ናይ ሕልምኻ ስራሕ እንታይ ክኸውን ይኽእል እዩ ብዙሕ ግዜ ኣብ ናይ ስራሕ ኢንተርቪው እውን ትሕቶ ስለ ዝኾነት
መልሲ ክህልወና ክኽላሉ ፅቡቕ ዝኾነ ስእሊ ናይ ሕልምና ስራሕ ክህልወና ኣሎ ምክንያቱ እቲ ናይ ሕልምና ስራሕ ኣብ ሪያሊቲ ክንቅይሮ እውን ስለ ንኽእል ማለት እዩ ታናይ መወዳእታ ድማ your likes as well as your self growth ከዓ ክንርኢ ኢና ዛዕባ ባህግታትካ ናይ ዕቤትካ ድሌታትን what do you like most about yourself this question is very key ነቲ ሰብሲ እንታይ ብዛዕባ ነፍስኻሲ ቀንዲ እንታይ ትፈቱ እንተኢልካዮ ነቶም ዝፈትዎ ምስ ነገረካ ዝያዳ ናብኦም ኣተኪርካ እውን ንስኻ ክትሕግዞ ትኽእል ነቲ ሰብ ማለት እዩ ወይ ከዓ እቲ ምሕዝነትካ ኣብቲ ፍትወታቱ ክኸውን ይኽእል that's very good question here you will see the person reveal what their values and priorities are ሰብዚ ኣብዚ እንታይ ካ ትፈቱ ብዛዕባ ነፍስኻ እንተኢልካዮም እቲ ቀንዲ ንዖም ደስ ዝብሎም ክብርታት ክገልፁልካ ከምኡ እውን ቀዳምነታት ናይ ህይወቶም ክገልፁልካ ኣካላቶም ዝፈትው እንተኮይኖም ስፖርት ምግባር ትፈትው እንተኮይኖም ምኽሻን ዝፈትው እንተኮይኖም ጥዑይ ምግቢ ክፈትው ክበልዑ ከም ዝደልዩ ስለዚ እዛ ሕቶ ብዙሕ መልሲ እያ ትበካ of course it's a very subtle ኩሉ ግዜ ድማ ሕቡእ እቲ ብኣፎም ዝብሎ ጥራይ ዘይኮነስ ኣብ ድሕሪ ባክግራውንድ እንታይ ኣሎ ንክንግምግም እውን እድል ይበና ማለት እዩ ኣብዚኣ ግን ጥንቃቐ ተድልያ if you see a person bragging you will know that the person is either very insecure or they may even have a narcissistic personality disorder እቲ ሰብ ግን ቅልጥፍ ኢሉ ኣብ ነፍስኻ ደስ ዝብለካ ብዛዕባ ነፍስኻ እንታይ እዮም ዝበልካ ብዙሕ ክንስነስ ተጀሚሩ ወይ ከዓ ምሻለካ ገለ ሰባት ኣለዉ ብዛዕባ ነፍሶም ብዙሕ ክዛረቡ ዝኽእሉ ከምዚ ጀንዊን ዘይኮነ ግን ኣነ ከምዚ ዝብሉ ስለዚ እዞም ሰባት እዚኣቶም እንታይ ዓይነት ሰባት ምዃኖም ገምጋም ንክንወስድ እውን ዕድል ይበና እዩ ምክንያቱ እቶም ሓቀኛ ነፍሶም ፅቡቕ ዝገልፁ ትሕት ብዝበለ ቋንቋ እዮም ዝገልፁ ከምዚ ኣነ ከምዚ ኣንነት ዘለዎ ዘይኮነስ ብትሕትና ዝመልኦ እዮም ዝገልፁ quite often it's what they don't reveal that tells you a lot ኩሉ ግዜ ድማ እቲ ዝብልዎ ጥራ ዘይኮነስ እቲ ዘይብልዎ ክፋል ንሱ ይተቐንዲ ብዛዕባኦም ዝገልፀልካ ይብለና ኣሎ if the answer seems insincere they could be manipulating you to like them እቲ መልሲ ካብ ልቦም ዘይወፀ ወይ ዘይ ካብ ቅኑዕ መልሲ ኮይኑ ዘይተሰሚዕካ ምናልባት የታልሉካ እውን ክህሉ ይኽእሉ እዮም ምክንያቱ ሰባት ዘይነብሶም ኮይንካ ምቕራብ እውን ስለ ዝፈትው ብዙሓት ሰባት ከምኡ ስለ ዝገብሩ የታልሉካ ከይህልው እውን ክትጥንቀቕ ኣለካ ስለዚ trust your intuition እታ ውሽጥኻ ዝነግረካ ዘሎ መንፈስ ንዑ ምእማን ይሕሸካ ካብ ኣፎም ዝወፅእ ማለት እዩ ስለዚ ኩሉ ግዜ ጀንዊን ድዩ ዝዛረብ ዘሎ ካብ ልቢ ድዩ ወይስ ፅቂሉ ካብ ክሳድ ንላዕሊ ይዛረብ ዘሎ እውን ነፍስና ይነግረና እዩ ይብለና ስለዚ እዘን ሓሙሽተ ነጥብታት ናይ ሎሚ እንተሪእናየን ምስ ሰባት ዘለና ዝምድና ንክፅብቕ ንሰባት እንታይ ዓይነት ሰባት ኢና ንቐርብ ዘለና በቲ ሓደ ልቦም ከፊቶም ንክዛረቡልና እናተዛረቡ ድማ ንሕና እውን ገምጋም ንክንገብር ክጠቕመና ዝኽእል ኣገዳሲ ነጥቢ እዩ ስለዚ መሓዛ ወይ ዓርቂ ቅድሚ ምግባርካ ከምዚ ዓይነት ገምጋም ምግባር ኩሉ ግዜ ሓጋዚ ይኸውን እዛ ቪድዮ እንተፈቲኹማ ላይክ ኣብዋ ከምኡ ድማ ንካልኦት ኣሕዋትኩም ንሓትኩም ክጠቅም ይኽእል እንተኢልኩማ ሼር ክትገብርዋ ትኽእሉ ከም ወትሩ ካብዛ ናይ ሎሚ ዝፈተኹማ ነጥቢ ኣብ ኮሜንት ክትገልፁለይ ትኽእሉ ወይ ድማ ንስኻትኩም ትውስኹሉ እንተሎ ወይ ንዓይ ፊድባክ ክትቡን እንተደሊኹም ከም ወትሩ ናትኩም ኮሜንት ኤነርጂ ናይዚ ቻነል ኤነርጂ ንዓይ ዝኾነኒ ስለዝኾነ ናይ ሎሚ ቪድዮ ኣብዚ ክውድየ ኣብ ካልእ ስራሕ ክሳብ ንራኸብ ድሓን ኩን ይብለኩም ሰስተናዩ ቻው